سلامت عنا بلكم يتوعل زهوركم تملكتنا كاب تلفزيون تجراي نعلة سوني ساعة 6 فرقان زبلنا بزيناتات حزنا لكم قريبنا لنا زيناتات الساعتنا مرحنا أنا أديم كحسين مدام ركت قادمة على مصاي حوس حبيرناكم كنسأني حنا نبفلا ما زينانا سجيرنا أب فابريكا بارتيكل بورد مايجو بزجات أما حدا جابار أب سب النبرتن جودات كم زبط حتى قليتهم بت زجات أما حدا جابار زاجيد 3 سباتي وتم من تحلف دشت دماغ قليلا كبيدن جودات كم زبطهم تحبيرو نابز قصد ديانا سجيرنا والفي نت قداي زخونه سبت راين زيكونس فتوتون كي تعرف ناب حدقا زساطح مخانو كاب والفي زحاوي وغنات قليتهم اب ماخل محبحب حومات امرن ارغاوانن 180 امر حومات يحبحبو كام زلو دما تقليتو سلامايت قبر عملاخ توسخ يزالا أب فريمناتوس محبحب حمات أمرون أرجاويان زرخبنا يوم مناسي بوازا جزء محلفي تقمنان يزناق عنا نيلوم ننوح أوان زوسدو وزنبرو معون حشش ناول في تغيرو موداتو محبراون قطباون من نبابرهم أقاويسو هيوتهم أب زخفاء نايسنا أمرو حمام تساتيحهم من بارم يقلصو والفي يونيفرسيتي مساعته قدم يونيفرسيتي تصنع أقام نيرني سوس حماقي يزن نير ولادي بعل بسوس سلسة عنقو بشكار سلسانكو تعمي حما ريتو ينيرنا وسوس يونيفرسيتي مساعته هجن محازوت كتقام رئي كأخ عن مصنعتي تكمي جات مصنعتي تكمي للوجع سميع يوانم كم خالت مناسك تشويدا على جات جميرة مالت عبالخا تتصنوني وعبالي حزم عاد تتصنوني ونعمت كاو يونيفرسيتي سالسة عامة مسوات أخوي تمرت قاريته أنا بزح مويا كفر النورخو أقول قاريني أخو مالت أنا ياو يونيفرسيتي قمت نايزة تمساسال تاريخيو بقولينا أتينايو برا تقرأ شعيتو أي تلامذة نيرو نقام نوري اللي نيرو تحرقهم أم ترشح graduating class مسونكم سوما مهاران توايسة تحرقوا اللي ما تزرقهم جابونو تايستغيره بايبولار ديسوردر تفيله والفي نتقداي زخونه سب طراي زيكونس نبيت سبون فتوتون كي ترفه ناب حدا غاز الساطح مخانو زتغلص خوينو لومي ازوم منعسي دحر بزح سقاين مكران بستغبرلهم امراو حكمنا كاب والفي نصا خمزوصو كيردو محبرسب تقود لها هم مقدا انا حزي سيفيل انجينير لي مخانه يبعلو هندي سب غودي حزي اكوي باهي سنكي mental depression نيو نو عليه حميمه بعلي بالفتر خو كوز مالتي بعلي بالفتر خو addiction نو عليه حميمه سي خالي سب لكن من مسوس لا يولس حميمه نيو خد كبسنا وصا يز ነገር زي كمزي تقملو بالتلو public image كخبلاشتلو لسمع كرايسس نيو هز مسو تاي مالتي مش مازر كمش بيسكاون السلام يلكن مش محبرسب كون يعني امان اوزي دو كمزي نحسو نغرنا يولخا مش محبرسب كون تود لخا بقى نعم من أحمق كونديشنير مالتي قال ما بقى والفي بزح ملكو خمصي خلي زبلو اب حفشاو ريفرال هوسبيتال عيدر سبيشاليست امرو ايته اصدنجل هادرا مبزحتي غزي من اسيات بدفيت مقربو من مزنقو من نابول في خمزاتون ولدي كان مفلمتو جميروم اب علتاوي منقسقاس دقم كتتلن معداخ غبرو ويلابو نمان زاد فيت حدي انتنا مجمريا غزاون دقنا بيمعلو مخانون راي هذا ديبريشن سايكوسيس ويم لقنا تايل بحال سقات حمام ጭንቀት ውጥረት البحال حمامات نيو زيوم تقاطيمو مفتح بملستا يخونه ويم بጫት بحشش شغارا يخونه مفتح له اكل مخادم بي متنكر يدلي دحر متنكر ليله نمملاس عدل سلو تحكما اي بدن بيرفكتلي اند تحكيمو خوينو ግን بزحات تلوطو كونيو أزيام الحق السلوتي أب فريمناتوس محبحب حمات أمرون أرجاويان مكايد السرح أبا قبر مدهم برها خمس بلوو أب تكالوم 180 أمر حمات يحبحبو كم زلو زقالز خوينوم أب تتكال زلو حمومات وجنات بقلت فنخحاويو تتلن محبحبن كم زقبر اللوم يزاربو كابزيوم توم 180 ناي حمومات أمرس تتحازو مالتي أب حدا جزا ناي حدا ناي حمومة أمر اللو مالت جزا ملء سلاز حمم مالتي حدا أب كمزي صقم زلو نحمم عمره محبحب مالت معرف مالت بيتسب ملء معرف مالتي سوس زبحال حمام كندينا حدا غنيا قدع حمام مخانس قلص ايو مالتي
መንእሰይ እዞም ወልፍታት መጠን ጉድኣቶም ከቢድ ምዃኑ ተረዲኦም ዓርሶም ነፃ ከውፁን ነዚ ዓዲ መፍረይት ክኾኑ ኣብ ምህዞን ስራሕ ክዋፈሩ ይግባእ ኢሎም እቶም ወገናት ዘርኡ ቢዝነስ ግሩፕ ቢሮ ትምህርቲ ትግራይን ኤጀንሲ መራኸቢ ሓፋሽ ትግራይን በብዓመቱ ንብሉፃት መምሃራን ትግራይ አፍልጦን ሽልማትን መሃብ ዓሊሙ ሰነድ ስምምዕነት ተፈራሪሞም በመሰረት እዚ መጋቢት 28 2017 ዓ.ም ካብ መላእ ትግራይ ዝተውጻጹ 217 ብሉጻት መምሃራን ስነ ስርዓት ሽልማትን አፍልጦን ከም ዝሳለጡን ተገሊጽሎ ሸዊት ሙላለም በዝርዝር ሒዛቶላ ዘርኡ ቢዝነስ ግሩፕ ቢሮ ትምህርቲ ትግራይን ኤጀንሲ መራኸቢ ሓፋሽ ትግራይን በብዓመቱ ንብሉጻት መምሃራን ትግራይ አፍልጦን ሽልማትን ንምሃብ ዓሊሙ ሰነድ ስምምዕነት ተፈራሪሞም ኣብ ትግራይ ድሕሪ ዝተፈጸመ ጆኖሳይዳዊ ኩናት ኣብ ስርዓት ትምህርቲ ብፍላይ ድማ ኣብ መምህራን ኩሉ መዳይ ሃሳያ ከም ዝበጽሐ ዝገለጹ ሓላፊ ቢሮ ትምህርቲ ትግራይ ዶክተር ኪሮስ ጉዑሽ ኣብዚ ሕዚ እዋን ዘለዎም ኩሉ ዓይነት ጸገማት ተጻዊሮም ጸገም ሕብረተሰብ ብትምህርቲ ንምፍታሕ ንዝገብርዎ ዘለዉ ጻዕሪ ክብርን ደገፍን ከም ዘድልዮም ይገልጹ ካብዙ ጀኖሳይዳዊ ኩናት ዘውጽሕልና ዕንወት ንኽንወጽእ ኣብ ዝግበር ዘሎ ርብርብውን ምናልባት ናይ መምህርነት ግዴታኦም ጥራሕ ስለ ዝኾኖም እንታይ ኮነስ ብቐንዱ ካብ ጸገም እዚ ክንወጽእ ብትምህርትን እዩ ትምህርቲ ድማ እሰረት ኩሉ መዳዊ ሕውየትናን ምርጋጽ ብሄራዊ ረብሓናን ምዃኑ ኣሚኖም ኣካልቲ ብሄራዊ ቃልሲ ገይሮም ኣካልቲ ብሄራዊ ተጋድሎ ገይሮም ከም ሓደ መምህር ከሰርሕ ዝኽእል ኩሉ ነገር ከይተማልአሎም ናይ ባዕሎም ጸገማት ተጻዊሮም ጸገም ማሕበረሰብ ብትምህርቲ ክፈትሑ ዝጋደሉ ዘለው ተጋደልቲ እዮም በዚ መሰረት ዘርኡ ቢዝነስ ግሩፕ ዝተምሃሮ ወለዶን ዓድን ንምህናጽ ዘለዓለ ግደ ዘለዎ መምህር ንምብርትታ ዓሊሙ ሽልማት ብሉጻት መምህራን ዘርኡ ብዝብል ስያመ 28 መጋቢት 2017 ዓመተ ምህረት ካብ መላእ ትግራይ ዝተሓረዩ 217 ብሉጻት መምህራን አፍልጦን ሽልማትን ከም ዝህብ በዓል ሃፍቲ ዘርኡ ገብረ ሊባኖስ ይገልጹ ኩሉ መምህር ትግራይ ክሽለም ይግባኦ ክባራታ ይግቦ ክድገፍ ይግቦ ለምንታይ ምእንቲ ብርሃን ህይወትና ለጽባሕ ብርሃን ልህብ ስለ ዝኾነ መምህር ማለት ብርሃን ስለ ዝኾነ ስለዚ ከም ኖርዘር ስታር ሆቴል ብዝኽእሎ ንግዚኡ ለ217 ዝኾኑ መምህራን ብዝኽእሎ ንእሽተይ አፍልጦ ሽልማትን እናሃበል ቅጽል ብዝብል ሓሳብ ስለተገበረ እዩ ስለዚ በየዓመቱ ኩሉ ግዜ ለመምህርና ለ217 መምህራን ለግዚኡ ተወሰነ ናይ ድጋፍና ገበርና መባራት ዕውቅና እናሃብና መነሻ ኮይኑ ለቀጻል ግን ናሰፍሕ ለኸደሉ መንገዲ ለምፍጣር ዓሊምና ኢና እዚ አንሰርሕ ዘለናሞ ካልኦት ሰብ ሃፍቲን መምህራን ኣብ ዝውሃብ አፍልጦን ሽልማትን ተሳተፍቲ ክኾኑ ዝጸውዑ ሓላፊ ቢሮ ትምህርቲ ትግራይ ዶክተር ኪሮስ ጉዑሽ ካብ ነፍሲ ወከፍ መምህር ትጽቢት ዝግበረሉ ረቓሒ ዘማልአ መምህር ኣመራርሓ ትምህርትን ትካልን ተሸላሚ ከም ዝኾነ ይብሩሁም ረቓሒ ተዳልዩ ናብ ወረዳሃትን ኣብያተ ትምህርትን ተዘርጊሑ እዩ ወረዳሃትን ኣብያተ ትምህርትን እስካብ ትማሊ ካብ ኩለን ወረዳታት ሓደ ብሉጽ መምህርን ሓደ ብሉጽ ኣመራርሓ ኣብያተ ትምህርትን መልሚሎም ሰዲዶምልና እዮም ከምኡውን ዞባታት ብፍላይ ንወለዶ ክተርፍ ዝኽእል ሩኡይ ስራሕ ንኻልኦት መምህራን ትምህርቲ ክኸውን ዝኽእል ኣብ ስራሕ ዘመኖም ሩኡይ ስራሕ ንዝፈጸሙ ግን ኣብ ዝቐረባ ግዜ ብጥሮታ ናይ ዝወፁ መምህራን እውን ኣመራርሓ ትምህርትን እውን መልሚሎም ልኢኾምልና እዮም ዝቕጽል ስራሕ ካብዞም በብወረድኡ ዝተላእኹልና 93 መምህራን 93 ዝኾነ ኣመራርሓ ትምህርቲ እናቶም ጥሮተኛታት ኣብዚ ክልል ከዓ ተወሳኺ መወዳደሪ ረቑሕታት ኣለው ተወሳኺ ውድድራት ኣለው ማሕበረሰብና እውን ናይ ቀደም ተማሃሮኦም እውን ናይ ሕዚ ተማሃሮኦም እውን ድምፂ ብዝህብሉ መልክዕ ዝተዳለወ እዩ ስለዚ ኣብዞም ዝቕጽሉ ክልተ ሰሙናት እዚ ስራሕቲ እዚ ወጊድና ኣብ መጋቢት 28 ናይዚ ናይ ብሉጻት መምህራን ኣመራርሓ ትምህርትን ናይ አፍልጦን ሽልማትን ስነ ስርዓት ተካየድ እዩ ኤጀንሲ መራኸቢ ሓፋሽ ትግራይ እዚ ስነ ስርዓት አፍልጦን ሽልማትን ዓውት ንኸውን ብኩሎም ኣማራጺታት ፈነወ ተበጻሐን ምግባር ከም ዝሰርሕ ዝገለጸ ድማ ምክትል ዋና ዳይሬክተርን ሓላፊ ትሕዝቶን ጋዜጠኛ አፈወርቂ ገብረ ህይወት እዩ በትግራይ ቴሌቪዥን ክመጽእ ከለኻ ብሬድዮ ብማሕበራዊ ሚድያ በቴሌቪዥን ባዕሉ በቲ ሜንስትሪም ሚድያ ቢልና ዝውድድር እዚ ዝሓሸ
درجة خبصح زحاشة قبولنت كله لو واطاي كأخون تتحزل علامة كعوتن كساخن نايب عرض خونه قدر خصاوت يو حاسيو نابزي مدرخ زي متزلو إن دوزي كأخن جورينا كاوزي حليفون باستفالي مجدد تولدر نابز حاشة درجة خبصح تم نايم لا عال صراحتي تم قدمن فلوت زقبهم صراحتي تم نايم رأس آخرتات بعلو تزوم بقربت ككاتلهم بقربت كفلتهم ناي مقبار عدلنا ونسفيو ناي SMS عدل لنا 906 زبان سو زمجد زيون حدا خنطقم لغولنا سب بقربو كافتم ممهران زهبو حساب ناي مودات ازور نوي ناودر نحدا خمس خوينم ناي SMS عدلوا لنا ناي فيسبوك كامبينون كنقبر نخينا خمتا عنتو لنورنا استفالي سبوتات بمسرحون كنسرح نخينا استفالي برودكشنسون كنسرح نخينا دوكمنتر سلو بانلز كنقبر نخينا قدمت ولدر قدمت ناي مودات اودر زلو نغرات نتي كوم زل قدوس تكبار نابز حاشه درجه خعبز خل منقساسون كم تلمح حزنا نسرحنا له نخيز لنا امودات خات سيرمونيال زخونه سنه سرعات ناي كتافنو سرعات هلوت ناي كتافنون بكلهم بلاتفورمز ماتي براديو محمراويده بتلفزيون شفان كرهول زغال عدل سفيحيو بالدرجات سن مخادون حزي كم تلمحزنا ننقساس لنا مات اب محاسسه كباب زلنا تساتفون جنزامل بمعواي جبنن سقات جبنن اب منكاي اجامنا كنبر كتينا يلوم نبرتي كفله كتما عيدر اب كفله كتما ابو محاسسه كبابي ما اخل بمقبار مدرخ تساليتو هافتم جبر يوحنس دمات مدرخ تخاتاتيلو سبسبصاب اواريد الله بكفله كتما عيدر جبنن سقات جبنن منكاي ودابتات حبر السبن اكلات ستان تواريدم كسرحو زعلمه مدرخ زته تساليتو نزوم زفصم زلو جبنات منكاي حبر السبن اكلات ستان تواريدم كسرحو دما ازاز بوليس كفله كتما جبر كريستوس فاسيلن حلفي ممحدار صتا ايت كيداي كحسين تزاريبوم زرع زلو ناي صتا صقمات بفلاي استفلالي سرقن كالوت جبناتن تحاورنا مستول ملكه اكل تماعنا لا تغبارون بصفحات اتينا تم زلو صقمات مس حبرسبنا خوينا نمفتح زغبر زته بستودو سرقታት እንሄ بستودو سرقታት ዘሎ እዚ خانيه تنايتي بوليس ወይ ደሞ ናይ ሰራዊት ወይ ናይ ምልሻ ግደ ጥራይ ዘይኮነስ ናይ ተሕረሰብ ግደ ክሎ እዚኻ ስድራ ተኮር ጀሚሩ تناي ወዳደቡ ናይ ዝሓለፈ ዝነበረ ጽቡቕ ኣወዳድባ ንሱን ክመጽና ንጻር ዘለና ካብ ቀረባ እዋን ነዘ ኣብ መሰረተ ልምዓት ዝፍጸም ጉሕለት ይበረኸት ምህላው ኣብቲ መድረኽ ዝተገለጸ ኮይኑ ሕብረተሰብ ስርቅን ካልኦት ገበናትን ኣብ ምንካይ ብንቕሓት ክከታተል ተሳተፍቲ ሓቢሮም ታኣተወኒ ውሎ ተሰማና ተሰረቀ ላራየ hamle raayxid nuurootu iyo wanaagtum ናይ መብራህቲ ነገራት ናተባላሸና ራይሱ ይደኸይድ ዝኾነ ትኾን ወየሉ ያጠቅም ወናግቱም መንግስት ማድረግ ይዋንዲው ክንሕልዋ ዝግባእ ትዝብን ንሕናኒና ስለዚ ትሕብረተሰብ ዘይምሕላውስን ዋዕሉ ጸረ ዋዕሉ ይኸውን ከም ዘለስ በተሓሳስባ ደረጃስ ማዕረኽ ንከውን ኣለና እንትፋስና ክንብል ከለናስ ካብ ወቃዕ ጥራሕ ዘይኮነስ ካብ ዝኾነ ይኹን ሕጎ ዝኾኑ ስራሕቲ حلوانا بعلتنا خنطانا خرلنا هلوي كونتات بوليتيكا انا حلوا صدتا يصلو مهلاون وحد صدتا مفتار انا كل ربرب زطلب مخانه دما تغليصوم قالوا صحيتو ناتناي بوليتيكا قيد زلت ناي صدتا دحريت غديفو نغون غديفو بو بيلم كاتملياو خاني بستودو ملقها ابزيا بايتار خيمنا لنا ايلم حزبي يسقلو يسرقلو خونه يكون اكل او ناي سلام كاوين بلوكن الون قطنون طاوين تحاويرو حرسو وديو حرسو بعلوانا خوينا يتصطا بغنزون بغلوتن كحلي الوي كما تግራይ ዘላቕ ሰላም ክሰፍን ምርዳን ኣብ ዙርያ ሰላም ዕሳለን ይጠለብ ክብሉውን ኣብ ተመድረኽ ዝረኸብናዮም ተሳተፍቲ ገሊጾም ኣነ ክኸውን ይልግቦ ግን እዩ ምናልባት ዓበይቲ ዓድን ሃይማኖት መራሕትን ኣብ ሓደ ዓብይ ኣዳራሽ ተሰብሰቡሞ እቲ ዘሎ ነገራት ተዝረም ምክንያቱም ንሕና በሚዲያና ንሪኦ ኣለና ምር ተሳተፍሉ ደረጃ የለን አያሳትፈና አይደለም ካሳትፈና ለኸልስ መንዩ ካ ተሐስብ ተለኻስ ጣላን ሐሲና ይናደላ መንዩ ኸልመር حل زعدي قطنا يطفينا نيو تا سلام تراغاغينا حيزنا نحنا بزع سلامنا نسرح نسهم بزع بوليتيكو مسرح دحريو بعلو كعريو سلازي نهزبك حسولهم ناي حزبي لب تركتا كنولهم كصنعلهم حزبهم كراغاغالهم اب وردان باسنيتي تابع عدي هيدم مطعميت اب زبحال مفاسس بمتحبار محبراو رديت تግራይ ኢፋድን ቢሮ ሃፍት ማይን ኢነርጂን ፕሮጀክት ልማት መስኖም
ላዕሎት ሓለፍቲ ግዚያዊ ምምሕዳር ነበርትን ለገስ ትካላትን ኣብ ዝተረኸብሉ ተመሪዮ እቲ ፕሮጀክት ልዕሊ 59 ሚልዮን ብር ባጀት ወጻኢ ዝተገበረሉ ኮይኑ ጠቕላላ ዘልምዖ ስፍሓት መሬት 97 ሄክታር ኮይኑ 52 ደቂ ኣንስትዮ ዝርከቦም 222 ወገናት ተጠቀምቲ ዝገብር ፓምፕ መስኖ ፕሮጀክት ሙኻኑ ኣተሓባሪ ኢፋድ ጨንፈር ትግራይ ኣይተፍጹም ገረ ሚካኤል ገሊጾም ምክትል ሓላፍ ቢሮ ሕርሻን ሃፍቲ ፈጥሮን ትግራይ ኣይተ ኣለም ብርሃን ሓሪፎዮ ብግዲኦም እቲ ፕሮጀክት ኣብ ምምሕያሽ መነባብሮቶም ተጠቀምቲ ዘለዎ ግደ ዓቢ ምዃኑን ሓረስቶት ነዚ ብዝግባእ ተረዲኦም ኣብ ከባቢኦም ዝርከብ ሃፍተ ገነት ናብ ረብሓ ከውዕልዎን ኣብ ልምዓት ክሳተፉን ከም ዘለዎም ኣረዲኦም እቲ ተገጢሙ ዘሎ ንብረት ካብ ወጻኢ ብብዙሕ ወጻኢ ከም ዝመፀን ነዚ ድማ ሕብረተሰብ ግቡእ ክንክን ክገብረሉ ከም ዘለዎ ምክትል ዳይሬክተር ማሕበራዊ ረድኤት ትግራይ ኣይተ ጌታቸው ካልኣይ ሓቢሮም ሓላፍ ቢሮ ሃፍትን ማይን ኢነርጂን ኣይተ ሞጎስ ገረግዚኣብሔር እዚ ብሓገዝ ኢፋድ ዝመፀ ገንዘብ ከምዚ ተሰሪሑ ናብ ምረቓ ንኽበቅዕ ግደ ኩሉ ኣካል ዝለዓለ ከም ዝነበረን ብቐጻልነት ዝጎደሉ ነገራት ንምምላእ ከም ዝስራሕ ገሊጾም ነበርቲ እቲ ከባቢ ንዝተሰርሐሎም ፕሮጀክት ልምዓት መስኖ ብምምስጋን ብዝግባእ ከም ዝጥቀምሉ ድማ ኣመላኺቶም ኣብ ሆስፒታላት ብሕጽረት ደም ዝሓልፍ ህይወት ወገናት ንምድሓን ዓሊሞም ደም ከም ዝለገሱ ነበርቲ ከተማ ኣክሱም ገሊጾም ፍስሓ መዝገበ ካብ ከተማ ኣክሱም ዝለኣኸልና ጸብጻብዩ ገረ መስቀል ኪሮስ ድማ ከም ስዕብ ኮርበዩ ንመበል 69 ግዜ ደም ዝለገሱ ነባር ከተማ ኣክሱም ሓለቓ ሚእቲ ፍትሃ ነገስታ አስረሰይ እቲ ልገሳ ደም ከም ልምዲ ከም ዝወሰድዎን በዚ ድማ ዕግበት ከም ዝስምዖምን ይዛረቡ ዛሃ ኩሉ እዚ መበል 69 እዩ ቅድሚ ሕዚ እንዳሃውቅ የመፀ ሕዚ እውን ኣበይ ሕጉስየ ብቐሊሉ ብዝትካዕ ደም ህይወት ኣዴታትን ሓደጋ ዝበፅሖም ወገናትን ከይሓልፍ ብምሕሳብ ኩሉ ግዜ ደም ከም ዝልግሱ ድማ ይገልጹ ሕሙማት ናይ ደም ዘልዮም ሰባት ብምልኦም ሓገዝ ይኸውን እዚ ደም ብምሃበይ ሕጉስ እየ ኣብ ሰውነተ ዝመፅእ ለውጢ ደሞ ሕጉስ ደም ዝተቐየረ መጠን ናይ ሓድሽ ደም ኮይኑ ንኻሊእ ወረድየ ንባዕለይ እውን ሕጉስ ዝኾነ መንፈስ ክህልወኒ ይገብሮ ማለት ካልእ ንመበል 10 ግዜ ደም ክትልግስ ዝረኸብናያ ንእስቲ ሚልዮን ሃይለም እትልግሶ ደም ህይወት ዘድሕን ብምዃኑ ባህታ ከም ዝፈጥረላን ንቐጻሊ እውን ብተኸታታሊ ልገሳኣ ከም እትቕጽል ትዛረብ ብጣዕሚ ሕጉስቲ እየ ብጣዕሚ ደስ ይብለኒ ኩሉ ግዜ ከዓ ክልግስ እየ ጎንኩም ኣለኹ ብሰንኪ ተፈጥራዊ ሓደጋ ይኹን ኣብ ግዜ ወሊድ ብዝፍጠር መድመይቲ ህይወት ወገናት ከይሓልፍ ኩሉ ማሕበረሰብ ደም ክልግስ ይግባእ ይብሉ እቶም ለገስቲ ወገናት ተማሃሮ ይኹን ካልኦት ማንኛውም ነባሪ ሕብረተሰብ ክህብ ነድዮ ደም ዘልዮም ማንኛውም ሕሙማት ደም ምልጋስ ግዴታና ስለዝኾነ ኩሉ ክህብ ኣለዎ እምነት ኩሉ ነገር ስምዒት ስለዘይብሉ ኣብተደ ተነትርፍ እየ ዝብል ለግሱ መንእሰይ ኣተሓባባሪ ጉጅለ ኣገልግሎት ባንኪ ደም ኣክሱም ኣይተ ገብረ ህይወት ተስፋይ ኣብዚ ሕዚ እዋን ብዘሎ ወሰኽ ተሓካሚ ምክንያት ትካላት ጥዕና ዝሓተኦ ዘለዋ ጠለብ ደም ይዓቢ ከም ዘሎን ነዚ ንምምላእ ኩሎም ማሕበረሰብን መድረክቲ ኣካላትን ኣድላይ ትሕብር ክገብሩ ከም ዘለዎም ይፅውዑ ካብ ክልቲኡ ሃይማኖት ዘለና ጨንኩነታት ናይ ደም ልገሳ ካብቲ ዝሓለፈ ዝነበረ ዝቐነሰሉ ኩነታት እዩ ዝረአ ዘሎ ብልክዕ ከዓ ሆስፒታላትና ዝለዓለ ናይ ደም ተጠቃምነት ዲማንድ ኣሎ በዚ ሕሙም ኣሎ ስለዚ ብኣንጻር እዚ ክንወፅሐ ዝግባእ ወይ ክንህቦ ዝግባእ ግልጋሎት ብልክዑ ናይ ዘይምዃን ሽግራት ኣለና ስለዚ ነዚ ምክንያት ጌርካ ያው ምስ ናይ ከተማ ዘሎ ምምሕዳር ማሕበር መናእሰይ ካልኦት ገበር ሰናይ ብፍላይ ምስ ሓኮርቲ ኢና ልምዓንቲ ፕሮግራም ሒዝና ንሰርሕ ዘለና ባንኪ ደም ኣክሱም ሎም ዘበን ልዕሊ 3700 ከረጢት ደም ከም ዝኣከበ ንምፍላጥ ተኻኢሉ ኣብ መወዳታ በዚ ሓልኮል ካብ መንቀልታት ሕማም ካንሰር ጸላም ከብዲ ሓደ እዩ እዚ ሕማም ዝሓዞ ሰብ ድማ ንዝተፈላለዩ ሕማማት ብቀሊሉ ከም ዝጥቃዕ ኣብ ሪፈራል ሆስፒታል ኣይደር ፍሉይ ስፔሻሊስት ሕክምና ካንሰር ዝኾኑ ዶክተር ደስታ ሙሉ ኣብ ቴሌቪዥን ትግራይ መደብ ማዕዳ ሓኻይም ኣብ ዘካየድዎ ቃለ መሕተት ገሊጾም ፀገነት ግደይ ከም ሰብ ኣዋይደተላ ካንሰር ጸላም ከብዲ ክንብል ከለና ያው ወሃዩታት ብሓደ ኮይኖም ትሹ ይፈጥሩ ትሹ ብሓደ ኮይኖም ድማ
ኦርጋን ልባል ሲስተም ይፈጥሩ ማለት ዛ ጸላም ከብድ ድማ ሓንቲ ኦርጋን እያ ስለዚህ ኣብ ውሽጣ ዋህያታት እኒአዋ ማለት እዩ ዞም ዋህያታት እዚኦም ብዝተፈላለዩ ምክንያት ትጥቅዑ ከለው ወይ ከኣፍቲ ውሽጦም ለለው ስትራክቸራት ጄኔቲክ ሙቴሽን ከጋጥም ከሎ ዞም ዋህያታት እዚኦም ካብ ቁፅፅር ወፃኢ ካብ መጠን ላዕሊ ክባዝሑ ይኽእሉ ማለት እዩ ኣብቲ ጸላም ከብዲ ውሽጢ ስለዚ ጸላም ከብዲ ውሽጢ ናባዕሉ ዋህያታት ስለለለዎ ኣብኡ ለሎ ዋህያታት እንድሕር ናይ ባህሪ ለውጢ ኣምፂኦም ካብ መጠን ላዕሊ ወይ ካብ ቁፅፅር ወፃኢ ዝራውሑ ተኮይኖም ዝፍጠር ሕማም ካንሰር እዩ ማለት እዩ ኣብ ጸላም ከብዲ ውሽጢ ኮይኑ ሕማም ጸላም ከብዲ ከም መቃልዒ ከም ከጋልጹ ዝኽእሉ ነገራት ሓደ ሲሮሲስ ዝበሃል ሕማም እዩ ናይ ጸላም ከብዲ ካንሰር ዲቱ ካብ ናይ ቫይራል ሄፓታይቲስ ክመጽእ ይኽእል ቢቢሲ እና ሲ ወይ ከዓ ብኻሊእ ነገራት ንኣብነት ኣልኮል ብተደጋጋሚ ምስታይ ክትቃዕ ይኽእል ወይ ከዓ ካልኦት ኒው ሕማማት ላይክ ሄማቶክሮማቶሲስ ዝበሃል እዩ ኣይረን ካብ መጠን ላዕሊ ዝኣብቱ ጸላም ከብዲ ስቶር ክኾን ተሎ ክመጽእ ይኽእል እዚኦም ለሲሮሲስ ከጋልጹና ይኽእሉ እዮም ካልኣ ከዓ ናይ ናን ኣልኮሊክ ፋቲ ሊቨር ዲዚዝ ዝበሃል እዩ ካብ መጠን ላዕሊ ስብሒ ኣብ ጸላም ከብዲ ክበል ተሎ ከም መንቀሊ ክኾንና ይኽእሉ እዮም ንኣብነት ቀዳማይ ደረጃ ተወሲድኪ ብመጥባሕቲ ክድሕን ዝኽእል ሕማም እዩ ኦልሬዲ ዝመጠኑ ለንእስ ስለዝኾነ መብዛሕትኦም ካብ 2 ሴንቲሜትር ንላዕሊ እዮም እና ዞም መጀር ዝኾኑ ደም ስራት ገለ ኣይሕዚ ኦልሬዲ ንእሽተይ ስለዝኾኑ ከዛ ኦልሬዲ ሪሴክት ጌርኪ ኣውፂኺ ኣብ ፎሎ ኣፕ ጌርኪ ናይ ምምላስ ዕድል ዋላ ተሃለወ ግን ናይ ምድሓን ፕሮባቢሊቲ ለኒውን ቀዳማይ ካልኣይ ደረጃ ማለት እዩ እዚ ተጠቃ ፓርት እና ልተወሰነ ኖርማል ትሽሓዊስኪ ተውፅዮ ተለኸ ማለት እዩ ሓደ ሻዕ ከዓ ሊቨር ትራንስፕላንቴሽን ዝበሃል ንቕለ ተኽለ ጸላም ከብዲ ሙሉእ ልሙሉእ ንኩሎም ኣይትገብርሎሚ ንኣብነት እዚ መጠን ናይ ቱመር ሳይዝ ሲንግል ኮይኑ ካብ 2 እስካብ 5 ሴንቲሜትር ጥራሕ ተኮይኑ ሳይዙ ንቕለ ተኽላ ትገብሪ ትኽእል ኢኻ ናይ ጸላም ከብዲ ማለት እዩ ወይ ከዓ እዚ ቲመር ካብ ሓደ እስካብ 3 ዋላ 3 ኮይኑ 3 ኖዱላት 3 ሕበጣት ሃልይዎ ሳይዙ ለስቲል ካብ 5 ሴንቲሜትር ላዕሊ ተኮይኑ ብንቕለ ተኽላ ጌርኪ ክትድሕንዮ ትኽእል ኢኺ ግን መብዛሕትኦም ልመፁ ያው ኣብ ድሓረ ዕብይ ምስለ ደረጃታት እዮም ልመፁ ከዛ ኣብ ሳልሳይ ደረጃ ተወሲድኪ እኒኦ ሊቨር ዳይሬክትድ ቴራፒስ ዝበሃሉ እኒኦ ቲፒካል ኣፍታ ሎካል ዝኾነ ትሪትመንት ንኣብነት አብሌሽን ቴራፒ ዝበሃል ወይ ዝኾነ ራዲዮ ፍሪኩንሲ አብሌሽን ወይ ማይክሮዌቭ አብሌሽን ተጠቂሞም ቶም ካንሰር ሴልስ ለብሉሉ ለሕክሙሉ ኩነታት እኒኦ ወይ ከዓ ትራንስ አርቴሪያል ኬሞ ኢምባላይዜሽን ዝበሃል እኒኦ ኣብ በዓል ኣፍታ ብዛ ናይ ዳንዛ ጸላም ከብዲ ደም ስር ጌርኪ ኬሞቴራፒ ዝበሃል መድሓኒት እኒኦ ሂብኪ አትሊስት ሳይዙ ልክቅንስ ጌርኪ ሓደ ሓደ ሻዕ ኢቭን ዞም ሳልሳይ ደረጃ ኮይኖም ሳይዙም ቀኒስኪ ላብ ሊቨር ትራንስፕላንቴሽን ተምጽዮም ትኽእል ኢኺ ዞም ሊቨር ዳይሬክትድ ቴራፒስ ጌርኪ ማለት እዩ ካብ ቴሌቪዥን ትግራይ ዜናታትና እናቐጽልዮም ዝኸበርኩም ተመልከትና ካብዚ ብምስዓብ ድማ ዜናታት ስፖርት እዚ ሰዓት ብሓየሎም ኪሮስ ሲዕቦ ቀርበና እዩ ሓቢርና ንከታተል ሰላም መጠና ሃበና ደሓንደ ጸኒሕኩም ዝኸበርኩም ተመልከትና ካብ ቴሌቪዥን ትግራይ ነሳዕ ዝበልና ሓበሬታ ስፖርት ሒዝና ቀሪብና ኣለና ሰና ምክትሳል ፈለመ ሓበሬታ ኣብ ሕውየት አትሌቲክስ ትግራይ ናይ በዓልና ግደ ብምጽዋት ኣብ ቀጻልቲ መድረኻት ብሉጻትን ምዃን ንጽዕር ኣለና ክብሉ ኣባላት ጋንታ አትሌቲክስ ሽረ እንዳስላሴ ገሊጾም ነጸብጻብ ብርሃነ በየነ ሕሉፍ ዕቋር ከም ሰብካ ቀርቦ እዩ አባላት ሰልጠንቲ ጋንታ አትሌቲክስ ሽረ እንዳስላሴ ዝዋሃቦም ዘሎ ብሳይንስ ተደገፈ ዘመናዊ ስልጠናት ሓጊዞም በርቲዖም ብምስራሕ ኣብ ሕውየትን ዕብየት አትሌቲክስ ትግራይ ናይ ባዕሎም ኣወንታዊ ተራ ንምጽዋት ኣብ ጻዕር ከም ዘለው ይዛረቡ ዘመናዊ ኣብ ሰሙን 4 ኢና ንሰርሕ ስውን 3-5 ቀዳም ሰንበተሎ ኣብ ተዋሃቦ ስልጣኑ ብዘመናዊ ብዕድመኻን ብዝምጥነካ መንገድን ኢኻትዋው ብሓሳብ ተረዳዲእኻን ይንበር ከምቲ ናይ ቀደም ተወርፊዩ ሓሪፍ ጽቡቕ ዘሎ ካውን ወሃወ ስልጠናውን ሓሪፍ እዩ አሰልጠንቱን ጽቡዓት አሰልጠንት ለውና ንወስዶ ስልጠና ብጣዕሚ ደስ በሃሊ ኮቻትና ብጣዕሚ እዮም ጽቡቕ ዘሰልጡንና እና ናይ በጀት ጉዳይ እዩ ንዓና እንትን ዘብለና ነበር
ብጣዕሚ ጽቡቕ ኢና ንስልጠን እዞም ሰልጠንቲ ብተወሳኺ ከም ዝበልዎም ዘለዎም መጸገማት ንምፍታሕ ሓገዝ ክግበረሎም ድሕሪ ምሕታት ዓበይቲ ፕሮፌሽናል ተጋሩ ኣትሌታት ዝበጽሕዎ ደረጃ ንምብጻሕን ዕውታትን ምዃንን ራእይ ከም ዘለዎም ይገልጹ ከም ወልቀይ ኣነ ዝሓስቦ ልክዕ ከምቶም ናይ ተጋሩ ኣትሌታት ዘለዉ ላዕሊ ደረጃ በፂሖም ዘለዉ ልክዕ ከም በዓል በሪህ ኣረጋዊ ዝበሉ ከም በዓል ኣባዲ ሃዲስ ዝነበሩ ኣትሌታት ብጣዕሚ ጽቡቕ ካብ ክለብ ሰጊሮም ንሃገር ወኪሎም ዘለዉ ልክዕ ከምኣቶም ንክኸውን ኣነት ናተይ تعاوي عدل نزل تمنيتها مالتي كم تنحنا حسوا حقاس ترخينا تنحنا حسوا لعلنا حسوا أنا أتوز اللي كم مسفن مسوا قال ملا يا وابز على درجة صحي ترى الله خير بس بتعري زلنا يحجي كورة وصينا أنا كلب كنعتو كلب دماني بقانتنا وكيل ناديو بكل التجري وكيل نادي إثيوبيا وكيلنا نزل على الدرجة هنا وصينا عدل كابتن بلوصات أتيتات زفريا بروجكت أتيتكس حنت سخونة أتاقانتا تودادرتن بلوصاتن أتيتات كخونون لتقراي زتكون زوكلون أتيتات مفراي نسرح لنا زبالم عسلتاني أتاقانتا ممر قبر مكائل برهم سعري زوم أتيتات قاهدن مقبار كله زملكوت أكالت أمتك قبر اللهم يقبا أيوال ማለት ምስ ቴክኖሎጂ ዝተሓወሰ ዋላ እኳ ቴክኖሎጂ ይሃሉ ግን ንሕና ታብ ቴክኖሎጂ ተዛይብ ዝገበዝነዮ ንቐጻሊ ዓይነቶም ቆልዑነይ ናብ ጽቡቕ ራእይ ክወስዶም ኢልና ንሓስቦ ኢና ንህብ ማለት እዩ ግን እሽተይ እውን ናይ ኣመጋግባ ክፍተታት ስለ ዘሎ ምስተዓቕሞምን ብቕዓቶም ዝኸይድ ንተወዳዳሪነት ዝሕግዝ ኢና ትንህቦም ስልጠና ማለት እዩ ጋንታ ሽረ አትሌቲክስ እንዳስላሰም በገንዘብን በኃይል ሰብን ዝተማለነ ምግባር ምስ ሰባፍቲ ከተማውን ብምዝራብ እታ ጋንታን ምጥንኻረትን ምከም ዝሓዙ ዝገለጸ ድማ መተሓበሪ ክኢላ ስፖርት ከተማ ሽረ መምህር ብርሃነ ፍስሐ እዩ ሰባፍቲ ብክለብ ደረጃ ንኸተሓዝ ዮ ፕሮጀክት ክስታይ ንገብር ኣለና ማለት እዩ ያ ሕቶታቱን ምቕራብ ጀሚርና ኢና ማለት እዩ ኩሉ ግዜ ካብ መንግስቲ ካብ ምግባር ተዓሚት በጀቱን ህፅረታት የጋጥም ስለ ዘሎ ብዝበለፀ ምስ ሰባፍቲ ዘሎ ውፅኢቶም ርዩ ሰባፍቲ ንኽድግፎም ብክለብ ደረጃ ንኽተሓዙን ሕቶታት እቅዱን ኣቐሚጥና ኣለና ማለት እዩ ጋንታ አትሌቲክስ ሽረ ካብተን ኣብ ትግራይ ዝርከባ ብፌደራል ዝድጎማ 8 ጋንታታትን ፕሮጀክታትን ሓንቲ ኮይና ኣስታት 64 ሰልጠንቲ ሓይፋ ስልጠና ኣብ መሃብ ትርከብ ፓራሊምፒክ معرتي كالي عود سبورت نهاجر كان والكهان تتصوع العودي كبل نبر أثليت تسفالم قبرو قليصوم أثليت تسفالم قبرو قدم حزي ببركي أهجرن عالمين بوليسات وزيتات يمزجوا كابز نبور أثليتات حديو يارد قبر زابير زراري بولو بلسانو كم سبب قربي شميت تسفالم قبرو بال أو عاد قراتي تولي لعبه كوسنا تجاتنا عندنا أسلطاني كاسون سلطات زبال يريني كوسنا تجاتبو تعرف مجرشة كوسنا مسودنا يسوي عنهم كوسنا خبز أسمع تزيد كويسة ببارالمبيكس بزحت كويس لازلو ممتازيت كويلو مجمرات ياكي غرون تعمل زحفرنا مجمرات كوي خلوا هون بعده الشيء لمس كويتني عاد قرات ترينك جميلة مالتي تعال وخم نالكو ترينك بجمر ملا جوات استقبال بعد قرات المجمرة أجزاء تساتفة حمشة وتنيرة أو تاتيفا كقاعد قرات جميلة ناب أفريقيا كأفريقيا رمو ناب نعلم كابن نعلم أولمبيك درجة أتي كاسان ترى حزيقنا كوشافتون هزيكا تامي ناي أول أفريقيان جيمز تقبل عب ألجيريا المجمرة أجزاء ورده بشان حمشة ميسن بالرامتي بحمشة شح صار سيوتي مالتي ناسانتي خو ألجيريا بمقتال أنا ببيجينغ أولمبيك استقبل ورده ناي أولمبيك مدو مبرع عوتي دبلوماتي أب وورلد شامبيون على وجه ورده رموني بارالمبيك ورده أب نيوزيلاند استخيره تشان عصر تحرك ناي ناس تشلم خوينه زيرسعو زولو مات أتعب بينا فلوت عندي بقى أدي كم يجرهم زي بيتنا بالي تبغى جريز فلت نطرح زيخنا بس بعد جراتهم بمولو تبغى جريز فلتنا جرا خم جمرة بقولت الناشط تاع درجة صحتنا ناي أنا على خير خلاص نعيب درجة بصح عوينا جري أنا زيرسعو بتعمز حق وصل لنا جركا بقى وعلي تلوي تسن بيت سوي بزلنا عقمة كمان مبالي عوينا جري صحت أكل قدرات له لو كان سبورت خمس له سبورت مزيو على بعلم درجة نخرّيه مالتي من زحفر نجاري له نأكل قدرات هنا بقى إذا حجنا عيب مبلعي إذا هذا إذا سلزقون كل بارالمبيك كلا على ملة تفليته مبلعي أما ما أنا ما أكل قدرات هنا كحفرة كتشمعة
كم حدا أكل قدو خينو كم ببارالمبيك علم لغا نخرب على الملو تسفيا أنا نانون أب قولنا مالو أب قولنا خينو بتعمي زبارات توني أروختي كم بعد دجن قبل مسكاتي دجن قبل مسكات بعد هاي الدستا بس حتى أروختي له نبتعمي زخبرنا تعم زنو أخا ودحتني ونلني بتعمي بقى تايم ولا كخابت كجمير بس احنا جالس حق زنورة بس فايت هاي بتعمي أيونا تخبرتي عديكا لعلو كله نعي أبزر جان خبرت أحس قبرتني نالو على زابير تعمي هم مسكزالي وردر بشكليتا فولتا كاتالونيا 2025 لو معنتي انتجمر بشكليتا حقوش ولا دمات ساتافك قوانيم ببعمتو اب سبكين زكايد زوردر كابتم اب درجه ورلتور سرع وردرات حدا يوم اب زعمت دما اب شوعات مدرخات حدا شحن كل 230 كيلومتر كشفنيو بز مسرت تقرا بشكليتا حقوش ولا دما نغانتا جاي كوالو لا بموكال اب زوردر كساتفيو اب زوردر 24 غانتا ساتفا قوينن غانتا جاي كوالو لا دما شوعات تقدم تحيزا قريب الا كمني بريموز روغليك ايغان برلا ليلون سيبكوس ساتفلو زعبي مدرخ لو معنتي دحري ساعات تجمر قوينو 178.6 كيلومتر بشفر حقت دما كمسسوا ايام زي خبركم تملكتنا نسعز بلنا حبريتا سبورت زياتهم نيروم نمكت سالفين مسجن سنة معلت كبرات تملكتنا نسعت زحرنا يوم زيناتات تبزينا كنزازم أنا ديام كحسين أنا مساعي حقوسن زيناتاتنا مرحنا حابيرناكم نتنحنا نتسنى مكتالكم كابل بنا مسكن ببزال لخمو سنة معلتي